ሰላም ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ህፁፅ ዜናታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ዜናታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ሓያሎ ሃገራት ዓረብ ኣብ ከቢድ ጭንቀት ከም ዝርከባ ተገሊጹ። እቲ እናገደደ ዝኸይድ ዘሎ መወዳእታ ዘይብሉ ኲናት ኢራንን ኣሜሪካን መወዳእትኡ እንታይ ክኸውን እዩ ዝብል ጉዳይ ንሃገራት ዓረብ ኣደናጊጽወን ይርከብ። ብዝርዝር እትሰምዕዎ ህጹጽ ዜና እዩ። ብኻሊእ ወገን ፕሬዚዳንት ኣሜሪካ ዶናልድ ትራምፕ ከምኡ እውን ሕጊ መውጻእቲ ካልኦት ንመንግስታን ትራምፕ ዝድግፉ ኣካላት ብምሉኦም ትራምፕ ኣብ ልዕሊ ኢራን ክወስዶ ዝጸውዕዎ ናይ ኢኮኖሚ ማዕበል ኩለን ሃገራት ዓለም ክረባረባሉን ክጽንበራን ካብ ጎኒ ኣሜሪካ ደው ክብላን ጻውዒት ኣቕሪቦም ኣለዉ። ናይ ኣሜሪካ ሚኒስተር ገንዘብ ስኮት ቤንሴት እውን ንዓለም ክልተ ኣማራጽታት ከም ዘለዋ ገሊጹ። ወይ ካብ ጎኒ ኢራን ደው ክብላ ወይ ድማ ኣብ ጎኒ ኣሜሪካ ደው ብምባል ገሊጹ ኣሎ። ኩነታት ኣዝዩ ኣብ ዝተጋደደሉ ሰዓት ኣሜሪካ ምስ ኢራን ዝኾነ ዓይነት ርክብ ከይገብራ ንሃገራት መጠንቀቕታ ክትህብ ከላ፣ ኢራን ብወገና ነቲ ናይ ኢኮኖሚ ማዕበል ዝተጸንበረን ምስ ኣሜሪካ ደው ዝበለን ኩሉ ሙሉእ ብሙሉእ ከቢድ ዝኾነ ውድቀት ክመጾ እዩ ክትብል ኣጠንቂቓ ኣላ። ነዚ ጉዳይ ኣመልኪቱ ብዝርዝር እትሰምዕዎ ህጹጽ ዜና ክህሉ እዩ። ክሳብ መወዳእታ ምሳይ ጽንሑ። ዝርዝር ሓበሬትኡ ከስምዐኩም እየ። ናብቶም ህጹጻት ዜናታት ክንሓልፍ ከለና፣ ብቐዳምነት እቲ ቆሪጽካ ዘይተፈለየ ኲናት ኣሜሪካን ኢራንን ሕጂ እውን ንዓለም ዘዘራርብ ኮይኑ ይቕጽል ኣሎ። ኣፈ ጉባኤ ቤት ምኽሪ ወከልቲ ህዝቢ ኣሜሪካ ማይክ ጆንሰን ምስ ኢራን ዘሎ ኲናት ናብ ሓድሽ ምዕራፍ ክኣቱ እዩ ኢሎም ከም ዝጽበዩ ንፎክስ ኒውስ ተዛሪቦም። ኣዝዩ ኣብ ቀረባ ግዜ ናብ ሓድሽ ምዕራፍ ክንኣቱ ይመስለኒ፣ መሻርኽትና ሃገራት እውን ኣብቲ ዝቕጽሉ ምዕራፋት ክሕግዙና እዮም ኢለ ይኣምን። ነዚ ድማ ክንዛዝሞ ኢና ክብሉ ጆንሰን ንፎክስ ኒውስ ኣብ ዝሃብዎ ቃለ መሕትት ገሊጾም። ፕሬዚዳንት ትራምፕ ኣብ ልዕሊ ኢራን ዝኣወጅዎ ናይ ኢኮኖሚ ኲናት ኩለን ሃገራት ዓለም ክጽንበርኦ ጻውዒት ኣቕሪቦም ኣለዉ። ፕሬዚዳንት ትራምፕ ኢራን ናይ ኒውክሌር ብረት ከይህልዋ ክገብሩ ከም ዝኸኣሉ ዝገለጹ እዞም ኣባል ቤት ምኽሪ ወከልቲ ህዝቢ፣ እዚ ንኹሎም ናይ ቀደም ምምሕዳራት ዕላማ ከም ዝገብረ ኣመልኪቶም። ርእሲ እቲ ተመን ከም ዝቖረጽናዮ ሰባት ይፈልጡ እዮም ዝበሉ ጆንሰን፣ ኣብ መኣዲ ዘተ ምስ ኢራናውያን ክትተኣማመን ኣይከኣልን እዩ፣ ኣብ ብድሆ እዮም ዘለዉ፣ ስለዚ ኣይእመኑን እዮም ኢሎም። ንኣዋርሕ ዝቐጸለ ኲናት ንምቁራጽ ዝግበር ዝነበረ ዲፕሎማስያዊ ጻዕርታት ሙሉእ ብሙሉእ ደው ብምባል፣ ብመተሓላለፊ ባሕሪ ሆርሙዝ ዝግበር ምንቅስቓስ ትራንስፖርት ሙሉእ ብሙሉእ ደው ምባሉ ስዒቡ፣ ኣሜሪካ ኣብ ልዕሊ ኢራን ዝኸፈተቶ ከቢድ ናይ ኢኮኖሚ ኲናት ንዝጽንበር ዝኾነ ሃገር ከም እትቐጽዕ ኢራን ዘትያ ኣላ። ናይ ኣሜሪካ መንግስቲ ስጉምቲ እቲ ድሮ ኣብ ጸገም ወዲቑ ዘሎ ኢኮኖሚ ኢራን ዝያዳ ክዳኸም ይገብሮ ከም ዘሎ መርከብ ዜናታት ጸብጺበን ኣለዋ። ኣሜሪካ ነቲ ብውግእ ዘይተዛዘመ ኲናት ሕጂ ብናይ ኢኮኖሚ እገዳ ክትገላገሎ ኣዋጅ እኳ እንተውጸአት፣ እተን ናይ ኣሜሪካ ናይ ኢኮኖሚ እገዳ ማዕበል ተጸንቢረን እየን ወይ ኣይተንጸንበራን ዝብላ ሃገራት ክሳብ ሕጂ ኣይተፈለየን። ጸሓፊ ላዕለዋይ ቤት ምኽሪ ሃገራዊ ድሕነት ኢራን ሞሃስ ረዛኢ ንመንግስቲ ቴሌቪዥን IRB ከም ዝበልዎ፣ ኢራን ንጎረባብቲ ሓዊሱ ኣብ መላእ ዓለም ዘለዋ ሃገራት ኣሜሪካ ኣብ ዝኸፈተቶ ናይ ኢኮኖሚ ኲናት ዝኾነ ሃገር ከይሳተፍ ጻውዒት ነቕርብ። ኣብ ጎኒ ኣሜሪካ ዝሳተፋ ዝኾነ ዓለም ግና ናይ ኢኮኖሚ እገዳታት ብምጽናዕ ዝሳተፋ ዝኾነ ሃገራት እንተሃልየን ከም ጸላኢ ይቑጸራ ዝበሉ ረዛኢ፣ ከም ምንቅጥቃጥ መሬት ዝመሰለ ከቢድ ግብረ መልሲ ክህሉ ከም ዝግባእ ክፍለጥ ኣለዎ ኢሎም። ረዛኢ ንጎረባብቲ ሃገራት ወሽመጥ ኣብቲ ናይ ትራምፕ ናይ ኢኮኖሚ ኲናት እንተተሳቲፈን ኣብ እዋን ሰላም ካብ ዓለም ለኻዊ ፍርያት ነዳድን ጋዛን ሓደ ሓምሻይ ካብ ዝሓልፍሉ ወሽመጥ ሆርሞዝ ርሒቐን ኣብ ዝርከባ ኣማራጺ መስመር ኤክስፖርት ሓዊሱ ካብቲ ዞባ ሓንቲ ነጠብጣብ ነዳዲ ከይትወጽእ ክንገብር ኢና ኢሎም። ኣሜሪካ ኣብ ማእከላይ ምብራቕ፣ ሰሜን ኣፍሪካን ካብ ዓሰርታት ኣብ ዝበዝሑ ቦታታት ማለት ከም ባህሬንን ኩዌተርን ቀጠር፣ ስዑድ ዓረብን ሕቡራት ዓረብ ኤሚሬትን ኣብ ዝበላ ሃገራት ወታደራዊ መዓስከራት ተመሓድር ነይራ። ኣብ ዮርዳኖስ ሓዊሱ ኣብ መላእ እቲ ዞባ ብኣሽሓት ዝቑጸሩ ወታደራት ኣሜሪካ ሰፊሮም ይርከቡ። እዚ ናይ ረዛኢ ርእይቶ ዝተሰምዐ ፕሬዚዳንት ኣሜሪካ ዶናልድ ትራምፕ መንግስቶም ኣብ ልዕሊ ኢራን ክሳብ ሕጂ ካብ ዝገበሮ ኣዝዩ ኣዕናዊ ዝኾነ ናይ ኢኮኖሚ ዘመተታት ከም ዘካየዱ ካብ ዘፍልጡ ድሕሪ ሒደት መዓልታት ሎሚ ለይቲ እዩ። ትራምፕ ንኢራን ዝኾነ ዓይነት ናይ ህይወት መስመር ንዝህብ ዝኾነ ሃገር ዓለም ኣዝዩ ዘሰቅቕ ኣብ ታሪኽ ተራእዩ ዘይፈልጥ ከቢድ ስጉምቲ ኣብታ ሃገር ይውሰድ፣ ንኢራን ተጸየፍዋ ክብሉ ምስምዖም ይዝከር። በቲ ዝቐጸለ መዓልቲ ናይ ኣሜሪካ ሚኒስተር ገንዘብ ስኮት ቤንሴት ናይ ትራምፕ መፈራሕን ምሳና ዲኹም ወይስ ምስ ኢራን ሕጂ ሙሉእ ህዝቢ ዓለም ቅዋሙ ዝፈልጠሉ እዩ፣ ንኢራን ሓንቲ ነገር ዘረከበ ኩሉ ናይ ኣሜሪካ ጸላኢ ክኸውን እዩ፣ ዓለም ሕጂ ምርጫ ተቕምጥ ኢሉ ኣሎ። ብተወሳኺ ካብ ፍርያት ነዳዲ ኢራን ልዕሊ 80 ሚእታዊ እትገዝእ ቻይና ምትሕብባር ክትገብር ምስ ኣሜሪካ ደው ክትብል ኣሜሪካ ንቻይና ጻውዒት ኣቕሪባ ኣላ። ፕሬዚዳንት ኢራን መስዑድ ፐዘሽኪያን ሎሚ ለይቲ ከም ዝበልዎ፣ ኢራን ምስ ኣሜሪካ ኣብ መላእ ደረጃ ናይ ኢኮኖሚ፣ ወታደራዊ ድሕነት እቲ ኲናት ትርከብ ኢሎም። ኣሜሪካ ቅድሚ እቲ ኲናት ኢራን ብመጥቃዕቲ ኣሜሪካ ወዲቓ ከም ቬንዙዌላ ክትኸውን እያ ኢላ ትጽበ ነይራ ብምባል ተዛሪቦም። ጸላኢ ንኣሜሪካ ኢራን እንተወዲቓ ከም ቬንዙዌላ ክትኸውን እያ ኢሉ ገሚቱ ነይሩ ክብሉ ኣብ ቴሌቪዥን ዘመሓላለፍዎ ዘረባ ገሊጾም። ነገሩ ዘይምዃኑ ጥራይ ዘይኮነስ ኢራን ብጽንዓት ብሓድነት ዓለምን እናገረመት ሓያል ኮይና ወፂኣ ኣላ ኢሎም። ረዛኢ ናይ ኢራን ስትራቴጂ ኣብ ሰለስተ ደረጃታት ዝፍጸም ገይሮም ዝገለጽዎ ክኾኑ ከለዉ፣ እዚ ድማ ምስ ኣሜሪካ ካብ ዝተሓባበራ ሃገራት ነቲ ጻዕሪ ንምዝሓልን ካብ ዝተገበሩ ዘተ ይጅምር ኢሎም። ብርግጽ መጀመርያ ምስኣቶም ክንደራደር ኢና፣ ዘተ ክንገብር ኢና፣ ከምኡ እውን ገለልተኛ ክኾኑ ካብቲ ናይ ኣሜሪካን ኢራንን ምስሕሓብ ክወፁ ክንገብር ኢና ኢሎም። ነተን ኣብ ልዕሊኦም ዝለዓለ ሃገራት ነገር ግና ስጉምቲ እንተዘይወሲዶም፣ ብፍላይ ድማ ንኣሜሪካ ተኸቲሎም ኣብ ልዕሊ ኢራን እገዳ ዘጽንዑ እንተኾይኖም ግና ንሕና ክነሃርሞም ኢና፣ ድሕሪኡ ድማ ናተይ ንሃገራት ረብሓታት ዒላማ ክንገብር ኢና ክብሉ ገሊጾም። ረዛኢ ክዛረቡ ከለዉ ነቲ ኣብ ልዕሊ ኢራን ዝተጸውዑ ናይ ኣሜሪካ ጻውዒት ክጽንበሩ ዝደልዩ ሃገራት ወሽመጥ ኣየግድሰናን እዩ ኢሎም ርሒቖም እኳ እንተሃለዉ፣ ኣብ ዘለውዎ ዞባ ከይተረፈ ሰላም ክንከልኦም ኢና ኢሎም። ባብኤል መንደብ፣ ቀይሕ ባሕርን ሓዊሱ ዘይንበጽሖ ናይ ባሕሪ ወሽመጥን ኣብ ዓለም የለን ኢሎም። መተሓላለፊ ባሕሪ ሆርሙዝ ምዕጻው ስዒቦም፣ ስዑዲ ዓረብ ነዳዲ ናብ ወጻኢ ንምልኣኽ እትጥቀመሉ ባብኤል መንደብ ፈጺሙ መተኣማመኒ ከም ዘይኮነ እውን ኢራን ኣፍሊጣ ኣላ። ንኲናት ኣሜሪካ ምላሽ ንምሃብ ኢራን ኣብ ሆርሙዝ እገዳ ዘንበረት ክኸውን ከሎ፣ ካብቲ ግዜ ጀሚሩ ነቲ ኲናት ንምቁራጽ ምስ ኣሜሪካ ኣብ ዝግበር ዘተ ከም ከቢድ ናይ ጸቕጢ መሳርሒ ትጥቀመሉ ኣላ። ኣብ ኔዘርላንድ ኣብ ዝርከብ ክሊንግንዳይል ኢንስቲትዩት ናይ ኢራን ጉዳያት ተመራማሪ ዝኾኑ ሓሚድ ረዛኢ ኣዛዚ እውን ኣብ ማሕበራዊ ገጾም ኣብ ዘስፈርዎ ትንተና፣ ኢራን ናይ ምጥቃዕ ምድላዋት እውን ከይተረፈ ምላሽ ክቕስቅሱ ከም ዝኽእሉ ብምርኣይ ቅድሚ መከላኸሊ ስልቲ ንምትግባር ትጽዕር ኣላ ኢሎም። ኣዛዚ ኣብቲ ሓድሽ ናይ መጥቃዕቲ ዶክትሪን ክልተ ኣካላት ብቑዕ ዝኾኑ ይመስሉ ኢሉ ኣሎ። እቲ ቀዳማይ ነቲ ዝተሓሰበ ስግኣት እውን ከይተረፈ ከይፍጸም ንምክልኻል ዝዓለመ ቅድሚ ምክልኻል ክኸውን ከሎ፣ እቲ ካልኣይ ድማ ንዝፍጸም ዝኾነ መጥቃዕቲ ዋግኡ ክብ ንምባል ዝዓለመ ተመጣጣኒ ዘይኮነ ግብረ መልሲ እዩ ኢራን ክትወስድ ተዳልያ ዘላ ኢሉ። ኣብቲ ናይ ትራምፕ ናይ ኢኮኖሚ ኲናት ከይሳተፋ ንሃገራት ወሽመጥ ዝተዋህበ መጠንቀቕታ ብመሰረቱ ናይ መወዳእታ ናይ ኢራን መጠንቀቕታ እዩ ዝበሉ ኣዛዚ፣ ናይ ኢራን ወታደራዊ ድሕነት ትካል ንኻልኣይ ከቢድ እዋን ኲናት ሙሉእ ብሙሉእ ንምድላው ገይሩ ኣሎ ኢሎም። ናይ ኢራን ጎረባብቲ ናይ ኣሜሪካ መሻርኽትን ዝኾና ሃገራት ወሽመጥ ካብ ግዜ ናብ ግዜ ኣብ መንጎ እቲ ኲናት ተቐርቂረን ይርከባ ምህላወን ገሊጾም። ስለዚ ንኣሜሪካ ብምጥንባር ኣብ ልዕሊ ኢራን ተወሳኺ ናይ ኢኮኖሚ እገዳታት ከመሓላልፋ ድየን ኣየሕልፋን ዝብል ሕጂ እውን ንጹር ኣይኮነን። ምኽንያቱ ሃገራት ዓረብ ብሰንኪ እቲ ኲናት ኣዝዩ ኣብ ዝለዓለ ድኻም ኣትየን እየን። ኢኮኖሚየን ኣብ ከቢድ ጸገም እዩ ዘሎ። ቱሪስት ክሳብ ሕጂ ሃገራቶም ክረግጹ ኣይኸኣሉን። እዚ ድማ ኣብ ኢኮኖሚ ሃገራት ዓረብ ከቢድ ጸቕጢ ፈጢሩ ኣሎ። እተን ሃገራት ወሽመጥ ኣብ ግዝኣታት ዝበጽሕ ናይ ኢራን መጥቃዕቲ እኳ እንተኾነ፣ ምስ ኣሜሪካ ናይ ቀረባ ርክብ ዘለወን ሃገራት ወሽመጥ ምስ ኢራን ካብ ዘለዉ ናይ ርሕቀት ቀረባነት ዝተለዓለ ተግባራዊ ዝኾነ ፖለቲካዊ ርክብ ኣገዳሲ ምዃኑ ይረዳዳኡ ከም ዘለዉ ንፕሬዚዳንት ትራምፕ ናይ ኢኮኖሚ እገዳ ጻውዒት ክሳብ ሕጂ ኩለን ሃገራት ዓረብ ምላሽ ከም ዘይሃባ ተገሊጹ። ሕቡራት ዓረብ ኤምሬት ብኣቆጻጽራ ኣውሮፓ ኣብ 2022 ምስ ኢራን ዝነበረ ዲፕሎማስያዊ ርክብ ዝሓደሰት እኳ እንተኾነት፣ ዝሓለፈ ሰሙን ኢራን ብሚሳይል ምስ ተወቕዐት ግና ናይ ንግዲ እገዳ ኣብ ልዕሊ ኢራን ኣንቢራ ኣላ። ኣብ 2023 ስዑድ ዓረብ ኢራንን ብቻይናን ነቲ ምስሕሓብ ደው ኣቢለን ርክበን ናብ ንቡር ንምምላስ ተስማዕሚዐን ነይረን። እዚ ዝኾነሉ ምኽንያት ድማ ምስ ኢራን ዘሎ ርክብ ካብ ቀጻሊ ግጭት ዝሓሸ መተኣማመኒ እዩ ካብ ዝብል ስሌት ክኸውን ከም ዝኽእል ተገሊጹ። ናይ ኢራን መጥቃዕቲ ከቢድ ዝኾነ ለውጢ የምጽእ ከም ዘሎ ዝገለጹ ተንተንቲ፣ ኣብ መወዳእታ ሃገራት ወሽመጥ ዋላ እኳ ሃብታማትን ዝሰልጠነን እንተኾና፣ ጸገም ተፈጢሩ ኢለን ካብ ማእከላይ ምብራቕ ኣውጺኤን ሒዘን ክኸዳ ይኽእላ። ኩሉ ግዜ ሰላም ይኹን ግጭት ናይ ኢራን ጎረባብቲ ኮይነን እየን ዝነብራ ብምባል ምስ ኢራን ብሓባር ምንባር ምስራሕን ግዴተን ምዃኑ ናይ ላንካሴት ዩኒቨርሲቲ ናይ ኣህጉራዊ ርክብ ፕሮፌሰር ሳይመን ማባውን ኣብ ዝሃብዎ ትንተና ንኣልጀዚራ ተዛሪቦም። ካብ ውድቀት እስላማዊ ሪፐብሊክ ኢራን ዝመጸ ዘይርጉእነት ኣይደልይዎን እዮም። ኢራን እንተወዲቓ ሃገራት ማእከላይ ምብራቕ ዝጥቀማሉ ዋላ ሓንቲ ነገር የለን፣ ይትረፍስ ኣብ ከቢድ ጭንቀት እዩ ዘእትወን ኢሎም። ገለ ሃገራት ወሽመጥ ንኸቢድ መጠንቀቕታ ጸቕጢ ዝገብራ ይመስለኒ። እዚ ድማ ውድቀት ንምቕልጣፍ ዘይኮነስ ንኣባላት IRGC ንምድኻም እምበር መንግስቲ ኢራን ፈጺሙ ክወድቕ ዓረብ ኣይደልዩን ኢሎም። ዝሓለፈ ወርሒ ምክትል ፕሬዚዳንት ናይ ኩዊንሲ ኢንስቲትዩት ትሪታ ፓሪሲ ንኣልጀዚራ ክዛረቡ ከለዉ፣ ነቲ ቅልውላው ንምቁራጽ ኣብ ዲፕሎማስያዊ ዘሎ እምነት ሕጂ እውን ትሑት እኳ እንተኾነ፣ ብተመሳሳሊ ግዜ ኣብቲ ዞባ ዘሎ ዝኾነ ሃገር ናብ ካሊእ ነዊሕ ኲናት ክኣቱ ኣይኽእልን ኢሎም። በዚ ምኽንያት እዚ ኩነታት ሙሉእ ብሙሉእ ካብ ቁጽጽር ወጻኢ ካብ ምዃን ክርሕቆ ይገብሮም ኢሎም። ከምኡ እውን እቲ ዝተመናመነ ዓለም ለኻዊ ናይ ነዳዲ ምምችቻው ኣብ መንጎ ኣሜሪካን ኢራንን ዝህልው ናይ ነዊሕ ግዜ ግጭት ማራኺ ከም ዝኸውን ይገብሮ እዩ ኢሎም። ኣብቲ እዋን ተኹሲ ደው ምባል ኩሉ ምምችቻው ክመልእ ኣይከኣልን ዝበሉ ፓርሲ ዓለም ኣብ ኣዝዩ ኣሰቃቂ ኩነታት ትርከብ ኢሎም። ብመንግስታዊ ሚድያ ኢራን ካብ ዝተገበረ ቃለ መሕትት ብተወሳኺ ኢራን ንጎረባብቲ ዘየማትእ መልእኽቲ ኣመሓላሊፋ ኣላ። ኢራን ኣብቲ ዞባ ኲናት ንምስፋሕ ኣይትደልን፣ ነገር ግና ሃገራት ጎረባብቲ ኣብቲ ናይ ኢኮኖሚ ኲናት ምስ ኣሜሪካ እንተተሓባቢረን ረብሓታት ሙሉእ ብሙሉእ ክንድምስሶ ኢና ኢሎም። ከምዚ ዝበለ ስጉምቲ እንተጀሚሮም ሓንቲ ነጠብጣብ ነዳዲ ብወሽመጥ ፋርስ ክሓልፍ ኣይንፈቅድን፣ ሚሳይላት ድማ ከም ዝናብ ኣብ ከተማታቶም ክወርዱ እዮም ኢሎም። ኣብ ወሽመጥ ነዳዲ ንምልኣኽ ዘገልግሉ ኣማራፂ መስመራት ኢራን ዒላማ ከም እትገብር እውን ኣፈራሪሖም ኣለዉ። ስዑድ ዓረብ፣ ሕቡራት ዓረብ ኤሚሬትን ብቀይሕ ባሕርን ባሕሪ ኦመንን ዝርከቡ ወደባት ነዳዲ ንምልኣኽ መስመራት ኣስፋሕፊሐን እየን። ኣብ ኒዘርላንድ ዝርከብ ናይ ኪሊን ዳኣንቲን ተንተንቲ ከም ዝብልዎ ኣብ ኣሜሪካ ናይ ኢኮኖሚ ጸቕጢ ምስታፍ ከም ሓደ ክፍሊ ናይቲ እናሰፍሐ ዝመጽእ ምስሕሓብ ተገይሩ ክውሰድ ይክእል ኢሎም። ኣብቲ ሓድሽ ዶክትሪን ክልተ ዝተፈላለዩ ኣካላት ዘለዉ ይመስለኒ። እቲ ዝረአ ስግኣት ከይፍጸም ንምክልኻል ዓሊመን ሃገራት ዓረብ ቅድሚ መከላኸሊ ይገብራ ኣለዋ። ኣሜሪካ ካብ ዝኾነ ስጉምቲ ክተርሕቐን ስምምዓት ክተፍርመን ሃገራት ዓረብ ይደልዮ። ክቡራት ተኸታተልትና ሎሚ ዘድልናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።